ዙር ኣልኡላ ስዑድ ዓረብ ራብዓይ መድረኽ ይቕጽል። መርሃዊ ቅዱስ ደረጅኡ የመሓይሽ። ሄኖክ ሙሉብርሃን ሎሚ እውን መውደቕቲ ኣጋጢምዎ። ኣማኑኤል ገብረ እግዚኣብሄር ኣብ ቫለንሽያ ጋንትኡ ይስፍስፍ። ሰላም ሰላም ተኸታተልቲ መደብ ስፖርት ኣብ ሲነማ ሰመረ፣ ናይ ሎም መደብ ሒዘልኩም ቀሪበ ኣለኹ። ላይክ፣ ሸር፣ ሳብስክራይብ ምግባር ኣይትረስዑ። ሰናይ ምክትታል። ናይ ሎም ራብዓይ መድረኽ ዙር ኣልኡላ 141.2 ኪሎ ሜተር ንምሽፋን እዩ ተበጊሱ። ኣብዚ ናይ ሎም ውድድር ብዙሕ ትራጂካዊ ድራማታት ዝተረኣየሉ ውድድር ኮይኑ እዩ ሓሊፉ። እቲ ጅግና ኢዱ ዘይህብ ኤርትራዊ ኮኸብ ተቐዳዳማይ ሄኖክ ሙሉብርሃን ወዲ ሙሌ ሎሚ እውን ኣብ ሓደጋ ምውዳቕ ኣየምለጠን። ሙሉእ መዓልቲ ምስ ዓባይ ጉጅለ ብምዃን ኣብ ቅድሚት እዩ ውዒሉ። ክሳብ ጸወታ ክውዳእ 6.5 ኪሎ ሜተር ዝተረፎ ከኣ ኣብ ቅድሚት ብምዃን ደረጅኡ ዘመሓየሸሉ ውጽኢት ንምምዝጋብ እዩ ዘቋመት ነይሩ። ይኹን እምበር ብሰንኪ እቲ ኣብ ቦታ ውድድር ዝተፈጥረ ናይ ጎኒ ንፋስ ተቐዳደምቲ ሎሚ እውን ንጎኒ ዝዝርጋሕ ቅዲ መስርዕ ሒዞም እዮም ክጓዓዙ መሪጾም። ከም ውጽኢት ናይዚ ኣብ ስዑድ ዓረብ ዘሎ ኩነታት ንፋስ ከኣ ብዙሕ ጉጅለታት ዘይፍጠራሉ ጥርንፍ ዝበለ ዓይነት ጉዕዞ እዩ ተኻይዱ። ነዚ ናይ ሎሚ ውድድር ንዝበዝሕ ርሕቀት ሰለስተ ተጻወትቲ ካብ ዓባይ ጉጅለ ክሳብ 2 ደቂቕ 40 ካልኢትን ዝበጽሕ ፍልልይ ብምግባር እዮም ቀሊሶሞ ውዒሎም። ኣብ መወዳእታ ግና ዓባይ ጉጅለ ነቲ ነዊሕ ግዜ ዝጸንሐ ፍልልይ ናይ ሃዲሞም ዝወዓሉ ተጻወትቲ ብምጽባብ ውሒጣቶም። ይኹን እምበር ሕጂ እውን ኢዱ ዘይሃበ ሓደ ተቐዳዳማይ ነይሩ። ንሱ ከኣ ወዲ ጋንትኡ ንመርሃዊ ቅዱስ ኮይኑ ኣንድሪያስ ሚልታዲስ ይበሃል። ፍልልዩ ክሳብ 30 ካልኢት ምግባር ከኣ ንመወዳእታ 10 ኪሎ ሜተር ናይ ርሕቀት ክቕልሶ ጀመረ። 5.4 ናይ መወዳእታ ርሕቀት ምስ ተረፎ ግና ብዓባይ ጉጅለ ተዋሒጡ። እዛ ናይ ሎም መዓልቲ መድረኽ ልክዕ ከም ናይ ካልኣይ መድረኽ ውድድር ንሄኖክ ትምችእ ዓይነት ውድድር እያ ነይራ። ሄኖክ ዕድል ኣይገበረን። ሎሚ እውን ጸወታ ክውዳእ ልዕሊ 6.4 ኪሎ ሜተር ጥራይ ምስ ተረፎ ብዝተፈጥረ ናይ ተቐዳደምቲ ዕግርግር ምስቶም ዝወደቑ ወዲቑ። ብንጹር እውን ኣብ ስክሪን ክሕንክስን ኢዱ ጸግ ከብልን ርኢናዮ። ብሓቂ ዘሕዝን ዓይነት ክስተት እዩ ነይሩ። ኩሉ ኤርትራዊ ክስምዖ ዝኽእል ሕርቃን እዩ ነይሩ። ብዝኾነ ሄኖክ ማህረምቱ ደሓን ክኸውን ተስፋ ንገብር። ኣብ መርበብ ሓበሬታ ናይዚ ውድድር ዝወጸ ሓበሬታ ከም ዘመልክቶ ግን ሄኖክ ውድድሩ ከም ዘቋረጸ እዩ ዝሕብር። ጅግንነት ሄኖክ ብጣዕሚ ኣደናቒ፣ ብዙሕ ዋጋ ከፊሉ ኣብዚ ደረጃ ከም ዝበጽሐ እቲ ብሰንኪ ናይ ትማሊ መውደቕቱ ኣብ ብርኪ ኢዱ ጠምጢምዎ ዝነበረ ፋሻ ምስክር እዩ። ቅድድም ብሽክለታ ማለት ከምቲ ኩሉ ግዜ ንብሎ ከቢድ ዋጋ ዘኽፍል መስዋእቲ ዝሓትት ዓይነት ስፖርት እዩ። እዞምን ስሞምን ስም ሃገሮምን ከጸውዑ ኣብ ሓያል ቅልስን ውድድርን ዝርከቡ ተቐዳደምትና እምበኣር ክንድዚ ዝኣክል ዓይነት መስዋእቲ እናኸፈሉ እዮም ዘኹርዑና ዘለዉ። ብሓቂ ሎሚ ዘጋጠሞ ናይ ወዲ ሙሌ ሓደጋ ኣዝዩ ኣዝዩ ዘሰንብድ እዩ ነይሩ። ምኽንያቱ ናብቲ ናይ መወዳእታ ኪሎ ሜተራት ይቐርብሉ ኣብ ዝነበሩ ግዜ ሓደ ተቐዳዳማይ ኣንሸራቲቱ እዩ ንኩሎም ተቐዳደምቲ፣ ብዙሓት ተቐዳደምቲ ለኪምዎም ወዲቑ። እሞ ኸኣ ኣብ ተኸታታሊ ካልኣይ መዓልቲ እዚ ዓይነት መውደቕቲ ከጋጥሞ እንከሎ ምናልባት ኣብቲ ውድድር እንተ ደኣ ንዕዘቦ ነይርና ዳርጋ ካብ ቅድሚት ብዙሕ ከይረሓቐ ነቲ ኩነታት ብደቂቕ እንዳተኸታተለ ዓወት የማዕዱ ከም ዝነበረ ኣካላዊ ቋንቋኡ ይገልጽ እዩ። ንጅግና ተቐዳዳማይና ሄኖክ ሙሉብርሃን ወዲ ሙሌ ቅልጡፍ ሕውየት ንምነየሉ። ተስፋ ንገብር ከኣ ኣብ ሓጺር ግዜ ምስ ምሉእ ቁመንኡ ክምለስ። ሄኖክ ሙሉብርሃን ወዲ ሙሌ ኩሉ እቲ ካባኻ ዝከኣል ጌርካ ኢኻ። ናይ መዓልቲ ጉዳይ ኮይኑ እኳ እንተወደቕካ ጽባሕ ከመይ ዓይነት ተፈራሂ ተቐዳዳማይ ከም እትኸውን ግና እዘን ኣርባዕተ ውድድራት ኣርእየናና እየን እሞ ኩሩዓት ኢና ብኣኻ። ብሰላምን ብዓወትን ተመለሰና። ናብ ካልእ ዘሐጉስ ዜና ናይ ሎሚ ውድድር ምስ እንምለስ ኣብዚ ውድድር ካብ ዝኣቱ መዓልታዊ ናይ ደረጃን ግዜን ምምሕያሽ ብምግባር ናብ ቅድሚት ዝሓኩር ዘሎ ጅግና ገዲም ተቐዳዳማይና መርሃዊ ቅዱስ ሎሚ እውን ከም ኣመሉ ግዜ ከይከሰረ ንኩሉ ናይ ሎም መዓልቲ ብድሆታት ተጻዊሩ መበል 15 ደረጃ ብምሓዝ ውድድሩ ፈጺሙ ኣሎ። ከም ውጽኢቱ ኣብ ደረጃ ናይ ግዜ ውድድር ብጫ ማልያ መበል ታሽዓይ ዝነበረ ናይ ትማሊ ሎሚ እውን ሓደ ደረጃ ብምሕያሽ መበል ሻሙናይ ኮይኑ ኣሎ። ክሳብዛ ናይ ሎሚ መዓልቲ ንብቕዓት መርሃዊ ቅዱስ ክፍትሽ ዝኽእል ውድድር ኣይመጸን ጸኒሑ። እዛ ናይ ጽባሕ ዓቐብ ዝበዝሓ ውድድር ስለ ዝኾነት ዝያዳ ካልእ መድረኽ ንመርሃዊ ኣኽሳቢትን ትምችእን ክትከውን ትጽቢት ኣሎ። ምኽንያቱ መርሃዊ ቅዱስ ኣብ ዓቐብ መትሓዚ ዘይብሉ ዓይነት ተቐዳዳማይ እዩ። እቲ ንዓቐብ መንጉዳን ዓርበ ረቡዕን ከም ማይ ዝሰትዮ ዝነበረ መርሃዊ ቅዱስ ኣብዚ ናይ ጽባሕ ውድድር ዓቢ ምምሕያሽ ናይ ግዜን ነጥብን ክገብር ዓቢ ተስፋ ኣሎ። ጥራይ ካብዚ ዘሎ ሓደጋታት ተዓቂቡ ውድድሩ ብሰላም ይፈጽመልና። መርሃዊ ኣብዚ ውድድር ብዙሕ ከይተጨነቐን ከይሃለኸን እዩ ጽቡቕ ግዜ ሒዙ ውድድሩ ዝቕጽል ዘሎ። ኣብ ጋንታ ናይ መርሃዊ ቅዱስ ትሬንጋኖ እንተመጺና እቲ ዝበለጸ ነጥቢ ናይታ ጋንታ ሒዙ ዘሎ ንሱ መርሃዊ ቅዱስ እዩ። ኣብ ቀዳማይ ሱታፌኡ ምስዛ ጋንታ ከምዚ ዓይነት ብቕዓት ምርኣዩን ኣብ ብሉጽ ደረጃ ምህላውን ከኣ ነቲ እታ ጋንታ ዘሕደረትሉ ተስፋ ብምልኣት ከም ዝፈጸሞ ዘርኢ ኣብነት እዩ። ዝቕጽል ናይ ጽባሕ ሓምሻይ መድረኽ መርሃዊ ቅዱስ ታሪኽ ዝሰርሓሉ መድረኽ ክኸውን ተስፋና ዓቢ እዩ። እታ ናይ ዓወት ተራ ኣብ ኢድ መርሃዊ በጺሓ ኣላ። ቢንያም ግርማይ ናብ ናትናኤል ተስፋጽዮን ኣሕሊፍዋ፣ ናቱ ከኣ ናብ ወዲ ሙሌ ኣስጊርዋ፣ ሄኖክ ከኣ ግዲኡ ፈጺሙ ናብ መርሃዊ ኣስጊርዋ ኣሎ። ቅብብል ዓወት ኣብ መንጎ ኤርትራውያን ተቐዳደምቲ ዘየቋርጽ ዋሕዚ እዩ። እዚ ክንብል ከለና ግን ኣብ ቅድድም ብሽክለታ ብቕዓት በይኑ ኣገዳሲ ከም ዘይኮነ እዚ ናይ ሎማዓንቲ ናይ ወዲ ሙሌ ሕማቕ ኣጋጣሚ ዓብዪ ኣብነት እዩ እሞ መርሃዊ ቅዱስ ድማ ብዓብዩ ብሰላም ውድድሩ ክፍጽም እናተመነና ከም ዝሓለፈ ብብሉጽ ብቕዓት ክውድእ ትጽቢትና እዩ። ኣቐዲምና መእተዊ ከም ዝገለጽናዮ እዚ ናይ ሎም ራብዓይ መድረኽ ብዙሕ ካብ ትጽቢት ወጻኢ ድራማታት ዝተረኣየሉ እዩ ነይሩ። ሓደ ካብኡ ብራያን ኮካርድ ናይ ጋንታ ኮፊድስ ቀዳማይ ወፂአ ኢሉ ዓወቱ ድሕሪ ምጽምባሉ እዚ ተቐዳዳማይ ነቲ ኣብ ቅድሚኡ ኮይኑ ናብ ካልኣይ ናይ መድረኽ ተኸታታሊ ዓወት ከመዝግብ ዝጓየ ዝነበረ ቲም ሜርለር ቀዲመ ኢሉ እዩ ሓጎሱ ጸምቢሉ። ፎቶ ፊኒሽ ዘይትሕሱ ግና ብጎማ ናይ ሓጺር ፍልልይ ከም ዝተቐደመ ኣረዲኣ ሓጎስን ጽምብሉን ንእለቱ ኣቒማቶ። ናይ ብሓቂ ሓንቲ ካብተን ተንከፍቲ ፍጻሜታት ናይ ዝሎም ውድድር እያ ነይራ። እቲ ተቐዲመ ኢሉ ዓወቱ ዘይጸምበለ ቲም ሜርለር ከኣ ቀዳማይ ከም ዝወፀ ተበሲሩ። በዚ ውፅኢት ተሓጊዙ እውን ናይ ነጥቢ ውድድር ቀጠልያ ማልያ ባዕሉ ይመርሖ ኣሎ። ኣብዛ መድረኽ ኣዝዩ ኣገዳሲ ዓወት እዩ ኣመዝጊቡ። ኣብዚ ናይ ሎም መድረኽ ሳልሳይ ኮይኑ ነጥቢ ዝተማቐለ እቲ ናይ ግዜ ብጫ ማልያ ለቢሱ ዝኣተወ ካስፐር ቫን ኡደን እዩ። ይኹን እምበር ካብ ጽባሕ ብጫ ማልዩ ነቲ ቀዳማይ ኮይኑ ዝኣተወ ሜርለር ክረክብ እዩ። ኣብ ናይ ትሕቲ 23 ዓመት ግና በዓል ቀዳማይ ኮይኑ ክቕጽል እዩ። ድሕሪ ፀወታ ኣብ ናይ ብጫ ማልያ ውድድር ማልያ ሜርለር፣ ቫን ኡደንን ኮካርድ ብራያንን ካብ ቀዳማይ ክሳብ ሳልሳይ ኣለዉ። ኣብ ናይ ቀጠልያ ማልያ እውን ብተመሳሳሊ ነቶም ክልተ ናይ ብጫ ቀዳሞት ሶረን ሳልሳይ ኮይኑ ይስዕቦም ኣሎ። ኣብ ናይ ትሕቲ 23 ዓመት ቫን ኡደን ንሪክ ፕላምበርሰንን ፊን ፊሸር ብላክን ኣኸቲሉ ይመርሕ ኣሎ። ብጋንታ ቲም ጃይ ኣሉላ ቀዳመይቲ፣ ቦርሃን ስትሮን ካልአይቲ፣ UAE ኤሚሬትስ ድማ ሳልሰይቲ ኮይነን ይመርሓ ኣለዋ። ዝቕጽል ውድድር መበል ሓምሻይ መድረኽ ኣብ ዓቐብ ዝበዝሖ ቦታ እዩ ክካየድ። እዛ መድረኽ እዚኣ ዛዛሚት ናይ ንግስቲ መድረኽ እያ። ፍልልይ መርሃዊ ቅዱስ ካብ ናይ ግዜ ብጫ ማልያ ኣብ ዝባን ለቢሱ ዘሎ ቲም ሜርለርን ናይ 27 ካልኢት ጥራይ እዩ። በዚ እውን ዓብዪ ናይ ደረጃ ለውጢ ክረአ ተስፋ ይግበር። ምኽንያቱ እዛ መድረኽ እዚኣ ዓቢ ፍልልይ ክትፈጥር ትኽእል እያ። እቲ ዘሎ ፍልልይ ኣብ መንጎ ተቐዳደምቲ ድማ ኣዝዩ ውሑድ ብምዃኑ እታ ብጫ ማልያ መን ከም ዝወስዳ እዛ መድረኽ እዚኣ እያ ክትውስን። ስለዚ ነታ ብጫ ማልያ ሒዙ ዘሎ ተቐዳዳማይ ወላ ሓንቲ ውሕስነት ሒዙ ይኮነን ናብዛ መድረኽ እዚኣ ዝኣቱ ዘሎ። መርሃዊ ቅዱስ እውን ከምቶም ብዙሓት ተቐዳደምቲ ነዛ መድረኽ እዚኣ ብምዕዋት ንብጫ ማልያ ዝዕወተሉ ተኽእሎታት ኣሎ ማለት እዩ። ሓምሻይ መድረኽ ዙር ኣልኡላ ከም ዝበልናዮ ጽባሕ ክቕጽል እዩ። ኤርትራውያን ተቐዳደምትና ድማኒ ወዲ ሙሌ ካብዚ ውድድር ተኣልዩ እንተ ደኣ ሃልዩ ናብ ሓደ ተቐዳዳማይ ወሪዶም ኣለዉ ማለት እዩ። መርሃዊ ቅዱስ ብሩኽ መዓልቲ ክገብረሉ ድማ ንምነ። ኤርትራዊ ተቐዳዳማይ ኣማኑኤል ገብረ እግዚኣብሄር ዝሳተፎ ዘሎ ቮልታ ስጳኛ ቀጺሉ ውዒሉ ብሳልሳይ መድረኹ ወዲ ጋንትኡ ንኣማኑኤል ገብረ እግዚኣብሄር ሚላኖ ጆናታን ድማ ናይ ክለብ ትሬክ ቀዳማይ ኮይኑ ናይዚ መድረኽ እዚ ዕዉት ኮይኑ ኣሎ። ናይ ኣማኑኤልን ብጾቱን ስራሕን ጻዕርን እዩ ነዚ ዓወት ኣምጺዎ እሞ ኤማ እንቋዕ ሓጎሰካ ንብሎ። ኣብዚ መድረኽ ማሪት ኣም ካብ ኢንተርማርች ካልኣይ ክወፅእ እንከሎ ሎናርዲ ጆቫኒ ካብ ክለብ ኮሜታ ሳልሳይ ደረጃ ሒዙ። ቮልታ ስጳኛ ጽባሕ ብራብዓይ መድረኹ ክቕጽል እዩ። ጽቡቕ ዕድል ንኤማ። ዝኸበርኩም ተኸታተልትና ናይ ሎሚ መደብና ኣብዚ ወዲእና ኣለና። ላይክ፣ ሸር፣ ሳብስክራይብ ምግባር ኣይትረስዑ። ብኻልእ መደብ ክሳብ ዝምለሰኩም ሰሰናዩ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት።